እቲ መስኪን ህፃን። ነብሰ ጾር ስለ ዝነበረት ትሓርሰሉ መዓልቲ ኣተወ እሞ ንኽትሓርስ ቅልውላው ተታሕዘት። እንተኾነ ግዳ በቲ ንቡር ክትሓርስ ብዘይምኽኣላ መጥባሕቲ ጌራ ንኽትሓርስ ተነግራ። ካብ ቃንዛን ቅልውላውን ንኽትገላገል ድማ ናብ መጥባሕቲ ክፍሊ ኣተወት። ብኸምኡ ኸዓ ኣዝያ ምልኩዕ ቆልዓ ተገላገለት። የግዳስ ልክዕ ድሕሪ ምግልጋላ ደጊማ ክትነቅሕን ካብቲ ደቂሳትሉ ዝነበረት ዓራት ደጊማ ክትስእን ኣይከኣለትን። በዓል ቤታ ብሞት ሰበይቱ ኣዝዩ ሓዘነ። ኣብ ልዕሊ ሰበይቱ ምስኣኑ ናጽላ ቆልዓ ብጥሜት ክግዕር ክሰምዖ ከሎ ብሓዘንን ጭንቀትን ተዋሕተ። ነቲ ህፃን ባዕሉ ኸዕብዮ ስለ ዘይከኣለ ድማ ንኽትዕብየሉ ንሓትንኡ ክህባ ወሰነ። ብኸምዚ ኸዓ ናብራ ጽምዋ ኣሃዱ ኢሉ ጀመሮ። እንተኾነ ድሕሪ ናይ ዓመትን ፈረቓን ሕሱም ናይ ሓዘንን ጭንቀትን መግረፍቲ ካብ ሽግሩን መከራኡን እተገላግሎ ሰበይቲ ተመርዓወ። ምዛ ሓዳስ ሰበይቲ ድማ ናይ ምጽንናዕ መንፈሱ ተሓደሰ። ካብዛ ሓዳስ ሰበይቲ እውን ሓደ ወድን ሓንቲ ጓልን ወለደ። ቅድሚ 3 ዓመታት ከተዕብየሉ ንሓትንኡ ዝሃባ ወዲ መዋቲት ሰበይቱ ነበር። በኽሪ ወዱ ምስኡ ንኽዓቢ ከምጽኦ ወሰነ። ድሕሪ ውላዱ ምጥርናፍ ግን ጠባይ ናይዛ ሓዳስ ሰበይቱ ክቕየር ጀመረ። ነቲ ቆልዓ ብዓይኒ ጽልእን ቅንእን እውን ክትርእዮ ጀመረት። ብዘይንሕስያን ርህራህን ድማ ደጋጊማ ክትቅጥቅጦ ጀመረት። ብዛዕባ ደቃ ጸሚኦም ጦምዮም ረሲሖም ኢላ ክትጭነቕ ከላ፣ ስለዚ ዘኽታም ህፃን ግን ቅንጣብ እውን ትኹን ርህራሄ ርእያ ኣይትፈልጥን። ነዛ ምግቢ እኳ ወላ ንሓንቲ መዓልቲ እውን ትኹን ምስ ደቃ ቀሪባቶ ኣይትፈልጥን። ነገር ከምዚ እናኾነ ሓደ መዓልቲ በዓል ቤታ መገሻ ኣብ ዝነበረሉ እኽለ ማይ ሰሪሓ መሓዝቷን ፈተውታን ናብ ቤታ ዓዲማ ክትጋብዞም ብምውሳን ጸውዓቶም። ኩሎም ድማ ኣብ ሰዓቶም ኣብ ቤታ ተረኽቡ። ዝተፈላለየ ምግብታት በብዓይኑን መስተታትን ተቐሪቡ ብላዕ ዝተኾነ። ኣብ መንጎ ናይ ዝምዝንጋዕ 4 ዓመት ዘይመልአ ዘኽታም ህፃን መግቢ ርእየ ኢሉ ካብቲ ኣብ ቅድሚ ዓዱማት ኣጋይሽ ተዳልዩ ዝነበረ በብዓይነቱ መግብታት ኣልዒሉ ክበልዕ ጀመረ እሞ፣ በዚ ተግባር ናይዚ መስኪን ህፃን ዝተቖጥዐት ሰበይቲ ኣብ ቅድሚ እቶም ኣጋይሽ ከምዛ ጥዒቲ፣ "ንዓ ዝወደይ፣ ንዓ ንዓኸትኩም ዝኸውን መግቢ ኣብዚ ኣዳልየ ኣለኹ" ብምባል ብኢድ ወጢጣ ወሰደቶ። ካብቶም ኣጋይሽ ክውል ኢላ ድማ ቅጥቅጥ ኣቢላ ቁርጥጥ ኣበለቶ። ቁራስ ሕምባሻ ኣብ ኢዱ ትሒዛ እውን ናብ ደገ ብምውጻእ ኣብቲ ብራንዳ በይኑ ገዲፋቶ ንገዛ ኣተወት። ንኸይዛረብን ካብታ ዘቐመጠቶ ቦታ ንኸይንቀሳቐስን ኣጠንቂቓ እውን ንውሽጢ ገዛ ኣትያ ነቲ ማዕጾ ብውሽጢ ሸገጠቶ። ኣሽምባይዶ ንህፃንሲ ዓብ እኳ ክጻወሮ ዘይክእል ኣዝዩ ዛሕሊ ብምንባሩ እቲ ቆልዓ ቁሪ ክጻወሮ ኣይከኣለን። መስኪን ህፃን በቲ ሓያል ቁርን ዛሕልን ንበይኑ ኣብ ጸልማት ደገ ከንፈርፍር ጀመረ። ነታ ዝሃበቶ ደረቕ ቀጫ ኣዳኺሙ ክበልዓ እናተቓለሰ ኣብ መንጎኡ ድቃስ ወሰዶ። እዋን ሓሊፉ ዝብላዕ ተበሊዑ ዝስተ ተሰትዩ ኩሉ ሰብ ብሳዕስዒትን መስተን ተዳኸመ። ድሕርዚ መደባት ተዛዚሙ ኩሉ ዕዱም ነናብ ገዝኡ ተመርቀፈ። ሰበይቱ እውን ደቃ ሒዛ ናብ መደቀሲ ክፍሊ ኣተወት። በዓል ቤታ ድማ ካብ መገሻኡ ብሰላም ገዝኡ ዝኣተወሉ ዕለት ብምንባሩ ኣምስዩ መጸ። ሰበይቱ ድማ "ድራር ዶ ኣቕርበልካ?" ክትብል ሓተተቶ። ንሱ ድማ ብትሕትና ዝተመልአ ልዙብ ቃላት ንእግረ መንገዱ ኣብ ደገ ምስ ኣዕሩኽቱ ከም ዝተደረረ ብምንጋር ስለቲ ዘኽታም ወዱ ኣበይ ከም ዘሎን ድራር በሊዑ ድዩ ኣይበልዐን ንምፍላጥ ሓተታ። ንሳ ግን ኣቐድም ኣቢላ ምስ መሓዙታ ንምሕጓስን ንምድናስን ክትብል ኣብ ደገ ክጸንሕ ከም ዝበየነትሉ ብምርሳዕ "ኣብ መደቀሲ ክፍሊ ኣሎ" ብምባል መለሰትሉ። ንዘረባኣ ብምእማን ትኽ ኢሉ ናብ መደቀሲ ክፍሉ ኣትዩ ተጋደመ። እንተኾነ፣ ድሕሪ ናይ ሒደት ግዜ ቀምታ፣ እታ ናይ ቀደም በዓልቲ ቤቱ ኣብ ሕልሚ ብምምጻእ፣ "ንወድኻ ርኣዮ!" ዝብል ልማኖ ኣቕረበትሉ። ሰንቢዱ ብምትንሳእ፣ ነታ ኣብ ጎድኑ ዘላ ሰበይቱ፣ "እዚ ቆልዓ ደቂሱ ድዩ ዘሎ? ብሓቂ ደቂሱ ኣሎ?" ክብል ሓተታ። "እዋእ፣ ደቂሱ ኣሎ እኮ ኢለካየ" ዝብል ሓጺር መልሲ ሃበቶ። ደጊሙ ድማ መተርኣሱ ብምትዕርራይ ናብ ድቃሱ ኣተወ። እንተኾነ ሕጂ እውን፣ "በጃኻ፣ በጃኻ ቀልጥፍ ነዚ ቆልዓ ርድኣዮ" ክትብል ኣብ ሕልሚ መጺኣ ነቕነቐቶ። ንሱ ድማ ካብቲ ዝቐደመ ሕልሙ ዝበኣሰ ብምፍራሕ፣ "ስምዒ እንዶ፣ እዚ ቆልዓ ብሓቂ ድዩ ደቂሱ ዘሎ?" ክብል ተወከሳ። ሰበይቱ ድማ ብሕትኡ ቅጭ ዝመጻ ዘምስል፣ "እንታይ ኢኻ ስቕ ኢልካ ንባዕልኻ ተጨኒቕካ ንዓይ ብቆሎ ጥጥቖ ዝኾነ ሕቶታት ድቃስ ትኸልኣኒ? ስቕ ኢልካ ግዳ ዘይትድቅስ?" ዝብል መግናሕታዊ መልሲ ሃበቶ። ሰብኣይ ንሳልሳይ ግዜኡ ሕጂ እውን ናብ ድቃሱ ኣተወ። እንተኾነ ሕጂ እውን ድቃስ ሰመም ኣቢሉ ቀምታ ጅምር ከብል ከሎ፣ እታ መዋቲት ሰበይቱ ካብቲ ዝሓለፈ መልክዓ ቀይራ፣ ናይ ሕርቃን መንፈስ ዝሸፈኖ ገጽ ተላቢሳ ኣብ ሕልሙ ብምምጻእ ዓው ብዝበለ ድምጺ፣ "በቃ፣ በቃ ደሓን ግደፎ፣ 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 ኦሮማይ እቲ ቆልዓ ናባይ መጺኡ ኣሎ" በለቶ። ድሕሪዚ ሰብኣይ ጎይዩ ናብቲ ወዲ ዘለዎ ክፍሊ ብምኻድ ነቲ ህጻን ክደልዮ ጀመረ። እንተኾነ ግዳ ኣይረኸቦን። ኣብ ኩሉ ክፍልታት ፈቲሹ ግን ፈጺሙ ክረኽቦ ኣይከኣለን። ብጭንቀት እናዕለበጠ ሃንደበት ማዕጾ ከፊቱ ንፋስ ክህረምን ስለዚ ኣጋጢሙ ዘሎ ጉዳይ ተሰናቢዱን ንደገ ወጸ። እንተኾነ ኣብቲ ዛሬባ ገዝኡ ክኣምኖ ዘይክእል ኣጋጠሞ። እቲ ዘኽታም ምስኪን ህጻን ርእሱ ኣብ መንጎ ክልተ እግሩ ኣእትዩ፣ ካብቲ ዝሃበቶ ደረቕ ቅጫ ፍርቁ ኣብ ኣፉ ቀርቂሩ፣ ፍርቁ ድማ ኣብ መሬት ወዲቑ ረኣዮ። "ሃብሮም ወደይ፣ ወደይ፣ ወደይ ኣለኻ ዶ? ተንስእሲ ወደይ!" እናበለ ነቕነቖ። ቆልዓ ግን መልሲ ዝበሃል ኣይሃበን። ንሱ ግን ደጋጊሙ ብምንቕናቕ ካብቲ ናይ ዘለኣለም ዝደቀሰሉ ልዋም ከተስኦ ፈተነ። ግን ሕጂ እውን ካብቲ ህጻን መልሲ ኣይረኸበን። ድሕሪ እዚ ሓቒፉ ሓፍ ኣበሎ። ምስኪናይ ቆልዓ ግን ድሮ ነዛ ኩርኳሕ ዓለም ተሰናቢትዋ ነበረ። እወ፣ እቲ ብዘይ ጡብን ብዘይ ሕቑፊ ወላዲትን ብዘይ ሽታ ኣዲኡን ዝዓበየ ቆልዓ፣ ሕቑፊ ኣዲኡ ንምርካብ ናብ ሰማይ ጉዕዞ ገበረ። ካብዛ ተካል ዓለም ድማ ብሻላማላ ተገላጊሉ ናብ ሕቑፊ ኣዲኡ ተሰጋገረ። ነዚ ጽሑፍ ተርጒሙ ዝለኣኸልና ኣርሞን ወዲ ቢሮ ኣዚና ነመስግን።